سلام بزخوركم زخوركم تعزبتي إذا يوتيوب channel لومون كم تلمو داز محورا ميديا هلون أزارارون كم اون حصرتي حدش تحبريت له بحد خوينا كنده سمينا هزي تግራይ አመልኪቱ ናብ ሰልፍ ዝወጣናሉ ምክንያት ብርጌድና ሐመዱ ሕዋትና አውዝ ምሳና አመስቀላ ደባይ ኣብ አዲስ አበባ ተረኺቦምሉ ተተሐቀኛ ጽምዶ አውዚ ኢኔ ምስ ብርጌድና ሐመዱ ተቃለስቲ ንሕና ሐቀኛ ጽምዶ ዘለና አልውራን አስመራን ያለው ደብረ ጽዮን እንዳለ አይታወቅ መለስ ዲክታተር ነው ዲክታተር ህሉ ዘለ ዲክታተር መለስ ዲክታተር ይደበር ኩለን ዝኽእል ሰብ ሓኒ ምጻ ምዕራብ ትግራይ ተኸቢባ እያ ዘላ ተስፋይ ራያ ጠቢሎም አፉንጩ ደም ሳዝኾን አካላቱ ስኢሎም ታይሞ አይብላ አይስተገይሮም ናብ ዘይፍለጥ ቦታ ዓፊኖም ወሲዶም አለው እዚዮምን ካልኦትን ዝሉ ሓድሽን እዋናውን ሓበሬታ ኣለው ብሓደ ኮይና ክንደ ሰሚና ፈልማን እዛ ዩቲዩብ ቻናል አጋይሽ እንተሃልኩም ላይክ ሼር ሰብስክራይብ እናገበርኩም ቤተሰብ እዛ ዩቲዩብ ቻናል ኩኑ ንቐጽል أشمار زخوركم تعذبتي كما تكوننا بهلون حدش تحاوريتا كنجمرينا بزلوم علات أبا ديسابا تقارو سلام وسلف خمزوز وزفلت كوينو نزسعوز تفلاليو ناي محاورا ميدانا تفتي سبات دما ناي وعلم زلو وريتو انهاو يركو اسكي حدا فيداني تخطاتنا ينمتا أديساز نورا سلفس بتعامي زحزر نا سالاي موتي ديمو تكراي كام حدرلكا تكراي كم تكراي تطفل اللو ايلو اقراو طيو زتدالو سرعسي تግራይ ሙጽኡ ከም ሓድረልካ ትግራይ ከም ትግራይ ከቅጽለልካ ዳደልካ ትግራይ ኮይንካ ድሳኻ ከሰልፍ ትወጽእ ዝሮ ኣይንሕዘልኩም ስልጣን ይስኩም ብዝተፈላለየ ቂም ሒስኩም ኮይልኩም እኹም ሰልፍ ተተሓውሩልሁና ትግራይ ዝበሃል ግን ሰልፊ ኣይወጽኒ ሲልካ ብስልጣን ህረፍ ዝኸርኩም ትክክለኛ ሰልፍ ትኾን ዝግባእ ግን ከምዚያ ከም ተልዕለኛ ስምዕዋ ማለት እዩ ትክክለኛ ተግባር ተጋሩ በኋላ ተረስይና بزيزو معرات تقاي تقايو دومو تقاي تقايو فتحي أشمار زخوركم تعذبتي نايزحون حساب كم تخنكاتلو صنحنا يمثل بزعباتي اب كتما اديس ابا استغبره سلام وسلفي اديو زهاو ريتيو زخنكاتلو صنحنا مالتي بزغصلون حدا حاونا تمساساري بزعبات غدايسو زهاو حساب له تخاتلنا ينمصا سلام እዚ ቪድዮ እዚ ንዓኻትኩም ክብሪ ስለ ዘለኒ ደው ኢለ ሰርሕ ዘለኹ ሎማ አንቲ ኣብ አዲስ አበባ ዝተኻየደ ሰልፊ ምንም ብዘይካ ውስናት ተጋሩ አይነወርወን ምክንያቱ لكن معانت زنبرة سلفي تقرأي دلائل كنات مخانا تقرأي تفاعتنيا مخانا حزون نخينات تدالهم دلا وعلى بريتريا يتفتس أمنات الناس مرتس بعلا بريتريا مفرسيت مخانا تحاسي وزوات سلفيو إذا ترديكم تجارب وأسرو خبط عن بزح حزقكم كا أب سلفي ترخوكم أبجزخوا عليكم اللهم سلذي نعخاتكم كوري إزجباكم تقرأي سلام دلائلكم زخونات تقرأي وعلى بريتريا يفرم نالتك شاب حزي تلمن كم زلنا علامات ومتفلت كم زلنا سلوت فلتو تقرأي زخونة أجمع كم زي ولا سلوت ترداهم أبغى زخم وعليكم اللهم ترديكم مالتي والسنات كعاد يتجنزوكم تحاوشكم تخونيكم اتزلت زحجن تقرأوا يكونن توؤز نورا مالتي تجديد زوج أو كل جدني كلاي يتبانديراون تتري وزنوركم بانديراي أفتمي دي على وزنه اتزجبر زنورا ما فكرون بمحارني أيو سلادي منم تنايلو ما أنتي عاد ساعة تخيل السلفي منم نتقرأ يزوج كله يكونن مخنياته ويا علم حاسماتنا ويا علم ده حسر في نمبر هزو تقرأ السعزين تايد اللي خمس دولار منم كل يفوت أيو جن حدا جزية سلازة حسمك جزية حاسمنا له كم تقارو مبرح ناس دلام سلام دليتنا كل جزية مالتي سلازي ترديكم تخونتات تشرحي تباك جراوندو والسنات سبعة تقولوا مخانو ترديكم أبغزاهم زوالكم نايت قراش قرت فلت تجارجن أطول لي فيديو سرح زلهم أشمار زخوركم تعذبتي نايزحون حساب كم تنقاتلو صنحنا يمثل أبتي سلفي تجارو بزحت تجارو كم زي ترخون تم ترخو أو دما بزي تردو من قدي ويدما تجفيفهم ويدما بحيلي نفس سلفي سو وزيمكم زخون يو رديتو أعميت مالتو زغزلون تمسسالي بزعباز قداي حدا حونا زحوا حساب له تخطتني نمسا لما عندنا نا بير سوتش سلفر يخمو هادي سا مالتي كافتي سلفي وصينا حرتسب توم او نور فيدرال بوليس ويدما توم او زحليوم نورو اسم يوزحو እና بطعمي مسحق زخونه سلفي نيرو اب سلفي ግን ብዙሕ ሕማቅ ምልክት ንህዝቢ ትግራይ ዘይምጥን ንክብሪ ትግራይ ዘይምጥን
نوعلم كم يجرم زحسو تحفرت سبس انتهي سمعه انتهي تلنا تقول هذا تقرأي لما يحسون ديوم زل بزح نقدر شنك تفكر لي أشمار ظهوركم تعذبتي نيزحونا حساب كم تخنكاتولوز أنا حنا يمثل بحط يروق تأدي ساس تجبر سلامات سلفي إن تقرأي أيو كلن كبل حساو دم ديمولو بزغسلون ظهوركم تعذبتي أفت مدرخ نصوص ترقوا عبيتي أمرار حتى جارو بزحت مجلسي هو ميم كأتم حدا جيتاشو حساو جلسي أفت مدرخ حدا حنا دما نزي أو زقرة أفت حساب مالتيو رأيتو اللو نتريتو سكي تخاتلنا نمزع አዳነች አበበን ጌታቸውን ካልኦት ጻድቃን ተሓባቢሮም ዝገበርዎ ሰላማዊ ሰልፊ ኣብ ኣዲስ ኣበባ ርኢና ማዕረኽ ክንደይ ብዙሕ ሰብ ነይርዎ ክንደይ ትግራዋይ ተሳቲፍዎ እኳ ዝፍለጥ ነገር ተዘየለ ጌታቸው ረዳ ግን ከይሓፈረ ኣብ ቅድሚት ቀሪቡ ዝተዛረቦም ቃላት ከታተል ፀኒሐ ብጣዕሚ ድሕዝን እዩ ብፍላይ ኣዚኻ ትምክሓሎም ዝነበርካ ሰባት بتقراوينهم زي الدرادر وسبات أفكم درجة وليهم كتريهم طعم زحفري استمالي زقبركم موقعية زقبركم مسرح سبعي دمسسوني تقراي قلت عزفت تتوية بوزو حسب قبل على واحد تقاوم وخلو خيلي قبل على حزب تقراي قلت إيموزلو عزق تقن زي الدرادر تقراوينهم زالهم زقبركم ما سلام وصل في أديس أبابا زقوني يكون تقراوي كدقف ኣይከለኒ ውሑዳት ሰባት ምሳኻትኩም ዝዳናገጹ እንተዘይኮይኖም ካብ ዝገረመኒ ሓደ ካብቲ ዘለዓሎ ኣብዚ ዝግበር ዘሎ መስርሕ ስርዓት ብልጽግና ፈጺሙ ክወቕሶ ይክእልን እየ ምባል እዩ ስጋብ ሕጂ ውዕል ፕሪቶርያ ንኸይትግበር ቀዳማይ ዕንቅፋት ዝኾነ ናይ ኣንበሳ ብፅሒ ድወስድ ስርዓት ብልጽግና እዩ ካልእ ኩሉ ግደፎ ጌታቸው ስርዓት ብልጽግና ኣብ ልዕሊ ህዝቢ ትግራይ ገበን ዝገበረን ካልኦት ሓይልታት ገበን ንኽፍጽሙ ማዕጾ ዝኸፈተን ብምዃኑ ጥራይ ክውቀስ ይግብኦ ነዚኦም ከይጠቐስካ ብዛዕባ ሰላምን ምርግጋእን ዕድልን ህዝቢ ትግራይ ክትዛረብ ኣይትኽእልን ኢኻ ጽምዶ ዝበሃል ብውሽጥን ብደገን ተፈጢሩ ዘሎ ሓድሽ ምዕባለ ስርዓት ብልጽግና ይፈጢርዎ ስርዓት ብልጽግና ዝኸዶም ኣካይዳ ድሕሪ ውዕል ፕሪቶርያ ቅንዕና እንተዝነብሮም ነይሩ ጽምዶ ይመመፅን ትግራይ ሰራዊታ ከተረክብ ኣጽዋራታ ከተረክብ ተበጊሳስ እስኻት መርሖ ጊዜያዊ መንግስቲ ተመስሪቱስ ክሳብ ክንድዚ ተምሎም ተወቕሶም ዘለኻ ድሑራት ኢልካ ተቕሶም ዘለኻ መራሕቲ ንቕድሚት ዝኸዱ ሰባት እዮም ስለዚ ፀጋዕ ሓደ ወሲድካ እንዳተፃረፍካ እንዳዘለፍካን ናይ ህዝቢ ትግራይ ሽግር ክትፈትሕ ዝከኣል ኣይኮነን ሕወሓት ከም ፖለቲካል ፓርቲ ልዕሊ 50 ዓመት ህዝቢ ትግራይ ተቃለሰሉ ውድብ እዚ ውድብ እዚ ክሳብ ዛደቂቕ እዚኣ ኣብ ኢትዮጵያ ሕጋዊ ኣፍልጡ ኣይተመልሰን ሕጋዊ ኣፍልጡ ዘይትመልስ ኢትዮጵያ ድማ ንውድብ ሕወሓት ይኹን ንኹሉ ኣባል ውድብ ሕወሓት ኢትዮጵያ እንታይ ይኮነትን ምክንያቱ ውድብ ሕወሓት ናይ መቃለሲ ውድብ እዩ ከይተወደብካ ኣይትቃለስን ከይተወደብካ ከዓ ኣይትዕወት ስለዚ እዚ ሕጂ ንናይ ሱዳን ወቀሳ ተጋሩ ንሱዳን ብገንዘብ ሽየጡ ከም ዘለው ምባልካ ፅባሕ ንጎ ተሓቲትካ ክትምልሰሉ ዘይትኽእል ሕቶ እዩ ብዓብዩ ሱዳን ናይ ሰላም ናይ ሱዳን ኣገዲስ እኳስ ሰላም ሱዳን ኣብ ምፍራስ ዘዋፍር ዘሎ ጉጅለ ኢልካ ጠቂስካ ሰላም ሱዳን ኣብ ምፍራስ ዝሰርሕ ዘሎ መን እዩ ንኣርሴፍ ማዓስከር ገይሩ ካብ ኢትዮጵያ ከም ዝነቅል ዝገብሮን ድሮናት ከም ዝሰድድ ዝገብሮ ዘሎን መን እዩ እዚ እንድሕር ዘይወቂስካ ኢለን ኣብ መወዳእታ ኣብ ትግራይ ዘሎ ሽግር ፖለቲካዊ ሽግር ኢልካ ቀሪብካ ፖለቲካዊ ሽግር ኣይኮነን ናይ ምንባርን ዘይምንባርን እዩ ስርዓት ብልጽግና ሒዝዎ ዘሎ ስትራቴጂ ትግራይ ናይ ምድኻሚ ፍርቂ ሓይሊ ትግራይ ገማሚዑ ኣብ ውሽጢ ትግራይ ህውከት ንክመፅእ ዝሰርሕ ዘሎ ስርዓት እዩ ዝቕፅል እውን ኣብዚ ዝተገበረ ሰላማዊ ሰልፊ በርጌድ ንሓመዱ ኤርትራውያን እውን ኣብቲ መድረክ ንሱ ከም ዝተረኸቡ ዝወፀ ቪድዮ ኣሎ ተኸታተልና ንምፃእ ሰላማ ደቂ ዓበይቲ ሎማዓንቲ ህዝቢ ትግራይ ኣመልኪቱ ናብ ሰልፊ ዝወፃናሉ ምክንያት ብርጌድ ንሓመዱ ኣሕዋትና ኣብዚ ምሳና ኣብ መስቀል ኣደባባይ ኣብ ኣዲስ ኣበባ ተረኺቦም ኣለው እቲ ሓቀኛ ፅምዶ ኣብዚ እኔ ምስ ብርጌድ ንሓመዱ ተቃለስቲ እዩ ንሕና ሓቀኛ ፅምዶ ዘለና እዚ እዩ ንህዝቢ ትግራይ ዝጠቅም ንህዝቢ ኤርትራ ዝጠቅም ንህዝቢ ኢትዮጵያ ብሙሉእ ንሃገርና ዝጠቅም እዚ እዩ كورم حاونا ون زي ما حلالفو ملقت له ناو قبلكم أنا لي لعل زي عوت يلن
حواتنا نقع بسلام مصاخم حزب تግራይ حزب ኤርትራ 50 60 ዓመት ናተሸጠ ናብ ድፋዕ ናብ ሞት ካወፃይ ትምርት ሓሪሞ ህዚ ቶም ኤርትራውያን ኣሕዋትና ዝረኽዋ ነበሩ ትግራይ ዝረኽዋ ነበሩ ነገር ተጠቃሊላ ናብ ትግራይ ኣትያላ መምህሮም ኢሳያስ ዝኾኑ ናይ ሕወሓት ሰባት ህዝቢ ኤርትራ ዘሎ ሕማቕ ነገር ክንዲ ዘስተኻኽሉ ህዝቢ ኤርትራ ጥፍዮም ህዝቢ ትግራይ የጥፍእዎ ኣለዉ ክርስዑ ዘይብልና ህዝቢ ኤርትራ ዘጥፈ ኢሳያስ ኣፈወርቂ ጥራሕ ኣይኮነን መራሕቲ ሕወሓት ህዝቢ ኤርትራ ናብ ካምፕ ኣትዮም ናብ ኣውሮፓ ዝሸጥዎ መራሕቲ ሕወሓት እዮም እንመለስ ዜናዊ እዮም ሸይጠምዎ ስለዚ ኢሳያስ ኣፈወርቅን መራሕቲ ሕወሓትን ኩሉ ግዜ መሳርሕቲ መናግድቲ እዮም ህዝቦም ሸይጦም ዘይጸግቡ ኣረመኔታት እዮም ኣብ ዘለና ከዓ ንሕና ናይ ሰላም ሰባት ኢና ህዝብና ሰላም ክረክብ ሰላም ከኣቲ ብሰላም ኮፍር ኢና እንደሊ ስለዚ መጻኹም ክብረት ይሃበልና ብጣዕሚ ዘኹርዕ ነገር ክብረት ይሃበልና ልዕሊ ሰላም የለን ልዕሊ ክብሪ የለን ክብረት ይሃበልና ኣሕዋት يغنينا ثانك يو ብዝቕፅል ናፍቶም ሓደሽን እዋናውን ዝኾኑ ሓፀርቲ ሓበሬታ ከስግረኩም እየ ሕወሓት ህፁፅ ኣኼባ ከካየድ ምዃኑ ዝወፀ ሓበሬታ ኣሎ ተኸታተልና ኢና ንምፃእ ሕወሓት ኣኼባ ከካየድ ኢሉ ዘበት ንብሔራዊ ፕርሰንት ብዝብል መሪ ሓሳብ ህዝባዊ መድረኻት ከም ዝካየድ ውድብ ሕወሓት ገሊጹ በብብርኩ ንዝርከቡ ኣመራርሓን መላእ ኣባላት እቲ ውድብን ህዝብን ዝሳተፍሎም ህዝባዊ መድረኻት ዝካየዱ ምዃኖም ተገሊጹ እዞም መድረኻት ኣብ ልዕሊ ህዝብና ፀላልዩ ዘሎ ሓደጋ ሃለውና ብዕምቀት ብምዝሳይ ካብ ሓደጋ እዚ ንምውፃእ ከም ህዝቢ ዝግበር ዘሎ ቃልሲን ምሕያልን ንምብራህን ዝዓለሙ ከም ዝኾን ድማ እቲ ውድብ ገሊጹ እዩ ብኻሊእ ወገን ብዛዕባ ሑመራ ዝወፀ ሓድሽ ሓበሬታ ኣሎ እዚ ሓበሬታ ደደቢት ሚድያ ሃይለ እዩ እዚ ሓበሬታ ውፅዎ ዘሎ ተኸታተልና ኢና ንምፃእ ምዕራብ ትግራይ ተኸቢባ እያ ዘላ እዚ ሕዚ ኣብዚኣቶም ኣለዉ እዚኣቶም ኣለዉ ኢለ ንክዛረብ ደልየ ኣይኮነ ከምዚ ክብል ከለኹ እውን ወታደራዊ መልእኽቲ ይሕልፍ ዘለኹ መሲልዎ ዝጨንቆ ዝፈርሕ ዝሰግእ ሰብ ክህሉ እዩ ከምኡ ኣይኮነን ናተይ መልእኽቲ እዚዩ ወታደራዊ ኢንተሊጀንስ ጥራሕ ተይኮነ ዝተራ ተንታኒ ዝፈልጦ ታሪክ እዩ ተኸቢባ እያ ክብል ከለኹ ናብ ሱዳን ቦርደር ኣርሚ 7 ናብ ኤርትራ ቦርደር ኣርሚ 13 ካብኡ እንዳሓር ኣርምታትና እስካዕ ዛና ሒዘና ኣለዋ ፀለምቲ ሒዝካ ምዕራብ ትግራይ ከመይ ከም ዝምለስ ክትርእዩ ኢኹም ድሕሪኡ በዓል ሰፈረ መለሰ ገለ ዘለዎ ናይ ፋኖ ሓይሊ እውን ኣሎ ናይ ቅማንት ሓይሊ እውን ብመተማ ገፅ ኣሎ እዚኣቶም ከመይ ሒዞም ከም ዘለዉ ራእዩ 360 ዲግሪ ተኸበበት እያ ነዚኣ ናይ ግዜ ጉዳይ እዩ ናይ መዓልቲ ጉዳይ እዩ መዓዘ እቲ ታሪክ ሽዑ ክንሪኦ ኢና መዓዘ እያ ትግራይ ምዕራብ ትግራይ ናብ መረበታ ክትምለስ ፀለምቲ ናብ መረበቱ ዝምለስ ዝብል ክንሪኦ ኢና ኣኪቦም ክፍክሩ ከለዉ እውን ናይ ባሓቂ ከምኡ ገይሮም ክኸዱ ዝኽእሉ ሰባት ድዮም ዝብል ክንርኢ ኢና ስናይ ስግኣቶም ስግኣት ግን ኣኪቦም ዝምለስ ትግራዋይ የለን ምባሎም ኣይኮነን ኣይትጠራጠሩ ክንምለስ ኢና ጥራሕ ኣይኮነን መሬትና ሒዝና ናፅነትና ክንእውጅ ኢና ጆን መዲድ ይብሎ ከም ዝነበረ ድሕሪ ሕዚ ንሕና ናብ ኣዲስ ኣበባ ገፅና ነቋምተሉ የለን ትግራይ በቃ ምስ ኢትዮጵያ በቃና ኢላ እያ ሕልና ሃይለ ሕልና ሳምባዲ ዝብሎ ዘሎ ማለት እዩ ትግራይ ማለት መሬት ኣፍ ኣውፅኡ ኣይኮነን ክዛረብ ኣውፅኡ እውን ተዛሪቡ ውሒጥዎም ኮይኑ ፀላት ከበልዕና መፅኦም እንታይ ከም ዝወፅሖም ንፈልጦ ኢና ሕጂ እንታይ ይግበረሎም ምዕራብ ትግራይ ብዕለት 2/11/2018 ኣኼባታት ነይሮም እዮም ግፋታት ግፋ እኒሄ ሕያል ግፋ ኣብ መብዛሕትአን ጣብያታት ግፋ ኣሎ ኣኼባታት እውን ከም ዝበልክኹም ቅድም ኢላ ከም ዝበልክዎ ነይሩ ኬላ ዋርድያ ብህዝቢ ተሓሎ ተባሂሉ ህዝቢ ኢንፎርሜሽን ንሕወሓት ክበልና ይኽእል እዩ ኢንፎርሜሽን ንቲዲኤፍ ክበልና ይኽእል እዩ ቲዲኤፍ ከዓ ኣብ ቀረባ እዮም እኒአው ህዝቢ ሕልንኡ ምስ ህዝቢ ትግራይ ምስ መንግስቲ ትግራይ ምስ ሰራዊት ትግራይ እዩ ዘሎ ስለዚ ከም ዝተገርና እየዋፀናን ኢሎም ኬላታት ብሰራዊት ኢትዮጵያ እሙናት ብዝብልዎም ብዝቕፅል እውን ዘኸርኩም ተዓዘብቲ ኣብዚ ማሕበራዊ ሚድያ ሓደ ኣዘራርባ ዝኾነ ቪድዮ ኣሎ ንሱ እውን ደብረፅዮን ኣብ ኣስመራ ከም ዘሎ ዝወፀ ሓበሬታ ኣሎ ስታሊን ገብረስላሴ ብዛዕባ እዚ ጉዳይ ዝበሎ ነገር ኣሎ እስኪ ተኸታተልና እያ ንምፃእ አልቡርሃን አስመራ ነው ያለው ደብረጽዮን የት እንዳለ አይታወቅም ደብረጽዮን የጌታቸው ልጆች አስመራ ገባ ይሉን ነበር ባለፈው ምናልባት አስመራ ከሄለ ከዛ ካለ ይገናኛል ማለት ነው ከነ አልቡርሃን ጋር ይገናኛል ማለት ነው ዊነበር ነው እሱ ኢንሻአላህ ያድርግልን ነው የምንለው ያድርግልን ነው የምንለው በይሳት መተፋፍሩ ምናምን ተሸባቆ የሚከድ አይደለም ብኻሊእ ወገን ከዓ ዝኸበርኩም ተዓዘብቲ ተስፋይ ራያ ኣብዚ ሕዚ ሰዓት ተቐጥቂጡ ተወቂዑ ተኣሲሩ ከም ዘሎ ዝወፀ ሓበሬታ ኣሎ ተኸታተልና እያ ንምፃእ ተስፋይ ራያ ቅቅጥ ኣቢሎም ኣፍንጩ ደም ብደም ዝሳ ዝኾን ኣካላቱ ስኢሎም እንታይ እሞ ኣይብላዕ ይስተ ገይሮም ናብ ዘይፍለጥ ቦታ ዓፊኖም ወሲዶም ኣለዉ እንታይ ስለ ዝበለ እዚ ሰላማዊ ሰልፊ እዚ ንትግራይ ዘይጠቅም እዩ
نتقراي أي واتن كم زي عنا سلماو سلفي أي تقوروا إلو سلستا قوام طرح نابزي في البوتا وقعهم أبيلهم سيدهم ملهم سواح نقوه إذا جرزي نواهم كم زخانة يترسعوا شارك بقى حازوا وياهم طريقهم كلها خواص لهم باندات بملأهم ننوعلتهم نوعلو أتحسسهم نعلو استفلا لهم زغتلون نفتي أزرار زخانة حد فيديو كوسلوكمي بزح سباز استفلا ليريتو إنهولون إيركو أزم حرام ميديا مالتيو ملس زيناوي ديكتاتوري نيرو يولنا أستالين قبل سلاسي إذا فيديو سكتاتات لنا ينمزا ترى ملس ديكتاتور يدور ديكتاتور هلو ديكتاتور ملس ديكتاتور يدور كل الناس غير سلوا عني مسا بفلاي مودات أكبابي بفلاي دحرنا إن سيجنا إن ولا موسى ديكتاتور يدور ما ينقرنا هلو ديكتاتور بانيرو فتنيرو يلم بزح نجار جن وليد كام سنة تاني ليدرشيب جن ديكتاتور تبي له مندي أنيرو ناي أوباسانجو عركو ينير ملس عركو أوباسانجو زلام بسابتي بعد ما بتي مريت له مقابر له زي أسفار سيولا زي أسفار لاركا هزو زي كان نزاوي هيك هم زجركا والتدرات ولا بالعوة يتبقى سويته أو حلوه بالكا تطبيق اللي معته والقليه له كونه بياخذ خيل ما نيباد أفريقيا برت كلايمت تشينج G8 G20 نايتي بياتح عبيت نايتي بياجنات تبقى تطعي ما هو تبقى ليفك ديكتاتور نايتر بالله ديكتاتور خوينهم بعلم وعلم بالعوة قول أسرع ديكتاتور نيرو اللي بدله أرجعش اللي بدله ديكتاتور نيرو نايت وانتي إنجرهم نايت غير مرحلة نحلهم زغتلون زخوركم تعذبتي كالي أزرار زخون حدا فيديو له جنرال تادس ورده أبيلو نزبل BBC تقرينيا زصرحو حدا مدبله إذا حبريتها بحر هنان كهاتله جنرال تادس ورده أمنتاي كونتات يركب بريزيدنت غزياو من محدار تግራይ جنرال تادس ورده 30 ميازيا كاب سلطانو كاب زعلو جميرو بزعبا زركبلو كونتات زغلص زخونه ጭቡጥ حبريت አይነበረን نتوسخ حدا عمت بمنግስት ፌደራል سلطانو تناوحلو نيرو هوحات جنا نزينة إقوام نتي قدم كونات زنبرن بسممع بريتوريا زفرسن بيت مخري بمملاس أبومبر اتودب بريزيدنت اتكلل كم زخونون أويجوم جنرال تادسة بسنكز نزمت صعبين ات سلطان غزياو من محدار بقلبة استوصات صراحيلي كم زخون أفليتو نيروم بدحرزي دهايو أيتسمعن سانيحو جنرال تادسة ورده أب منتاي كونتات كم زركب نفلم أوان كاب مقرباتو تشبوت حبريتا رهبنا لنا أمباسادر أمريكا إرفين ماسينغا مس جنرال تادسة نمرخب قوتصورو بمحز بربع شمونت حملة كلتشهن 10 شمونت عامة مرات إثيوبيا كاب أدي سابا ناب مقالة قوعيزوم ندحنتهم شمام زين قلتهم مقرباتو أمباسادر ماسينغا قدم حزون نجنرال تادسة كرخبو فتينو كم زي سمر يزاربوم اتناي ربع كالاي قوصور إنيروم بكبابياوي أقوصاصرا رفاد ساعات 5 كراخبو توقاصيروم كبابي ساعات 4 رفاد غنا ناب وانا حلوا جنرال تادسة سلك تدويلو حدا قطين تئزاز تمحلاليفو اتي كاب حلافي VIP حلوا بيرو سلامن صطان استدوله سلكي نتكونتات قيرو منم عينت عجابا كيتهبو منقسقاسات كيتغبرو ماكيناتات كينقسقاسا ازون نجنرال تادسة افلط وزبل تئزاز نيروم نت تئزاز تحيسوم زخونه منقسقاسن تغيروم دما خالق خغت زخل حيل كمزلو حوسي مطنققتا ممرحت واهبوم از ممرح دما نبعلو نجنرال تادسة كمون نخلوم شفراتن حجزتون كنغروم تحبيروم شعو اتحلف حلواز توهابو تئزاز نجنرال تادسة فليطوم ات جنرال نزي تقبلون بعلي مكينا نازوركو كخيد يلو تبقيسو كم زنبرون BBC زرخبو حبريتاي ملكت ات كونتات ابلع الحلو تخونه اوالات سدرو ازيو زجن كم زنبره اتوم منشتات BBC تزاريبوم بفلاي اوالات سدرو يترفخا مستزلو خونتات انتاي كم زفتر اي فلت انيلوم كم زلمنون كيوت كم استمحصنون نمفلاط تخايلوم أبي موداتها جنرال تادسة بمعدا بيت سب تمليسو نتا أمباسادر دويلو نتكونتها تارديوم حدا مقرب زاقات أمي حدا عدي مرح زنبر الجنرال ناي مزراب سبات ناي مركب ناي منقسقاس مسلو بوقع تعاقيتو خمزلو زملكتيو وتيو نيرون تزخون انتاي كقات منيرو خبل بحتو شاولو تتزاريبوم ممرحة حيسوم بين خاين سدكان مساخاخن كيدينا زبلو أوالات حلوا كم زنبر يوم من
ምንጭታትና ገሊጾምልና አምባሳደር ማሲንጋ ምስ ምክትል አቦንበር ህወሓት አይታማንኤል አሰፋ ዝርከቦም ሰበስልጣን ብዛዕባ ውዕል ፕሪቶሪያን ኩነታት ተመዛበልትን ተዘራሪቡ ከም ዝተመለሰ ጸብጻባት ይሕብሩ ምንጭታትና እቲ ፕሬዝደንት ብፍላይ ካብቲ መዓልቲ ጀሚሩ ኣብ ቀይዲ ውዕሉ ከም ዘሎ ይስምዕና ይብሉ ኣብዚ ጉዳይ ካብ ቢሮ ሰላምን ጸጥታን ትግራይ መብርህ ንምርካብ ዝገበርናዮ ፈተነ ኣይሰመረን ጀነራል ታደሰ 30 ሚያዝያ ካብ ስልጣኑ ካብ ዝዕሎን ነዘ ናብ ቤት ጽሕፈት ፕሬዝደንት ከይዱ ኣይፈልጥን ስልጣን ከም ዝሓዘ ምስ ዝገልጹ መራሕቲ ህወሓት እውን ዝኾነ ርክብ ኣይገብርን እንተኾነ ኣብ ጥቃ ገዝኡ ናብ ዝርከብ ናይ ውልቁ ቤት ጽሕፈት ከም ዝኸይድን ዝበዝሕ ግዚኡ ኣብ ገዝኡ መጽሓፍቲ ብምንባብ ከም ዘሕልፎን እዮም እቶም ምንጭታት ንቢቢሲ አረዲኦም እቲ ኣብ ትግራይ ዘሎ ወጣር ኩነታት ይምልከተና እዩ ዝብሉ ንጀነራል ታደሰ ዝረኸብዎ አካላት ከም ዝነበሩ አረጋጊጾምልና ካብ ሕብረት አውሮጳ ዝተለኣኸ ከም ዝኾነ ዝእመን ነባር ኖርዌጃዊ አምባሳደር ቅድሚ ሓደ ሰሙን አዛሪብዎ ከም ዝኸደ ይገልጹ ብፍላይ ብድሕርቲ ናይ ብሮብዕ ተጓንፎ ንሱ ዝቆጻጸሮ ዝኾነ ነገር ከም ዘየለን ኣብ መጻኢ እንታይ ክፍጠር ከም ዝኽእል ንቤተሰብን ንመቕረባቱን ዘጨንቕ ኮይኑ ከም ዘሎን ቢቢሲ ካብቶም ምንጭታት ክርዳእ ኽኢሉ ዛጊድ ኣባላት ሓለውኡን መኪኑኡን ምስኡ እዮም ዘለው እንተኾነ ብዘይስሩዕ መገዲ እቲ ሓለዋ ከም ዝቕነስን መኪኑኡ ከም ዝውሰድን ይሰምዑ ከም ዘለው መቕረባቱ ተዛሪቦም ጀነራል ታደሰ ኣብ ዝሓለፈ ንልዕሊ 2 ወርሒ ብዙሕ ካብ ገዛ ከም ዘይወፀ ድማ ሓቢሮም እቲ ናይ ብሮብዕ ትእዛዝ ኣዝዩ ዘሐርቕን ዘቆጥዕን እዩ ነይሩ ናይ ምዝራብን ናይ ምንቅስቓስን መሰሉ ተሓዲጉ ከም ዘሎ እዩ ዘርኢሎም ኣብ ናይ ገዛ ማእሰርቲ ከም ዘሎ ብቁልዕ ዘርኢ ከም ዝኾነ ድማ ንቢቢሲ ገሊጾም ማርከስ ዝኸርኩምን ዝኸርክን ተዓዘብቲ ዛ ዩቲዩብ ቻናል ናይ ዘሎም ዕለት ዝነበሩ ሓደሽን እዋናውን ሓበሬታ እዞም ክንከታተሎም ፀንሕና ይመስሉ ኣብ ቀጻሊ ብኻልኦት ሓደሽ እዋናዊ ሓበሬታ ተመሊስና ክሳብ ንራኸብ ኣብዛ ዘለኹሞ ሰላም